عقب دبلنا سبسينا نحن ጨኒቅና ሰዓገብ ዝብላ ሰብሲና ኢለብና ይጓል ኣብዚ ሕዚ ሰዓት ግን በቃ አፍኩም ሓዝሩና አፍኩም ሓዝሩ እዛ ሓፍትናሲ ነቲ አቦ ሰለስተ ደቃ ትግራዋይ ኻ ይፈልጠካ ነይረ ዝበለቶ ማለት እዩ ንሳሲ ብሱር ብነብሳ ገለት ሓሳስባ ዝወሓዳ እንዲያ ትመስል ኣነስ ከምዚ ሓፃዊን ወርቅታት ገለ ኣብ ኢደን ዘብዝሓ ገለታት ንሰንውን ከምዚ وزح بسلات زلون خوينا ناي سمعن ولا بحدار ون سقيلين خوينا نين زسمعنوا يتحزن لي قرتا جن تا ايو حدا جرم زلني بمسرتو ناي حدارنا محاورا ميديا موصا اي دغفونون خون يولني لون يزامن بحصيرو معناتي جنسي از كله قدام تواصيهم مع محاورا ميديا از كله تزناطيلو از كله ህዝብክ ሰምዕ ገይሮም ቤተሰብ ቁጣዕ ገይሮም ተመሊሶም ብሓንሳብ ዝነብሩ ዕድልሲ ክስካብ ክንደይ ኸዮም ክካባወሩን ክሰማምዑን ብሓቂ ተጽዕኖ አይፈጥር እንዶ እንደይ ኣና ኣይከቢድ ኮይኑ ዝስማዕኒ ዘይ ባኣስ ዘይ ጋጮ ሰውኮ የለን ግድንዩ بحنسا منبار تجمير خاص ختقاجيخا قالتها تخفتر قدنيو كن كاوش تخات خوينو ندحراي اي سكفكا ازي كن اما حبرا ميديا مو خاص كا بيتسب زقطع ملع حزب عالم نخصوم عنا قبركاس تميسخا ختعرق ازي امول له محفر انديا زي بالله نفت فيديو ازي احفتا ايا حفتون تسبايا دايت بلا مو سمعوا عقب دبلنا سبسينا نحن ጨኒቅና ሰዓገብ ዝብላ ሰብሲና ኢለብና ይጓል አንተ አቴኒረ ሕጂ ቀድናቲ አቴ እንታይ ኤርትራዋይቲ ትግራዋይ ኤርትራ ዘዓበና ተጋሩ ካብ ክልተን ወለዲና በዚህ ገደስናቱ እዚ አሲ ወሊዳቱሎ አخر نحن ون ወሊድና ኢና እንታይ ሽግር አለዎ ተወለድካ ንኸምዝ ጌርካ ዳውን ምግባር ቆልዓ ርእሱም ሰሕመመቶ ዳውን ምስከበረቶ ዘይንፈልጥ ሓውና ምስኮነ አው በይና ረኺባቱ ያ አለና ይሕዋት አለና يشوش اكل عالم كنا نسمع لنا ولادي تسمع تفلطا وبولادي ايد بليعه سديدات لها عند حدا يفتوها انا بدح ريدا ندير رايت بقولادي عند حرفتي يحاس بركه دي يحس تشجر አለው ማንነት እንዳምጽኻ ምጭፍጫፍ እንታይ ሓደ ወዲነ ትግራዋይ አይወክልንዩ ትግራዋይ ተኾነ ትግራዋት እንዲና ተሽግር አለው አይንወክልና ለትግራዋት انا زغور كون تقراوت ايوكلني تقراوت امتي خمጭፍጫፍ እሱ ከማን ቀሪቧ እንታሎ ወሊድዋ እንደ ሕጨኒዋ ተሃበና ኢና አደይ ኢዳሊ በራይ አንህና ኢድና ሊበራይና አብ አውሮፓይና ደለና ኢና خوفوتيو بونت مريض كازي واسب كوين نمبر نحنا إلنا يعينا حاجة تنقم مسبالة قرا فينا يعينا قن انتاي ما يقبر كل شيء مريض كاي تأتوني خم دل خاي خوي كون 5 سنة حكاي كل بابا أفق الزارة كله قد كاسبي تيفتيرو سلنا سوشيال ميديا زي كونه بقد تأتوا داي فقد تأتوا داون غيراتو ولا ناس امرأ تقطي غير حوي أفتعد نبينو سلا زرخبتو السبت سلا زي بلو زرعاية بقى تقبرو ጨኒቅዋ مشان لك تحيد كانبر بقى انا بزبلكو خاخيد اسرا يكونن نصانا زنت مهارات زم تمهار قلعايو ودي 55 يكونن من اسيو نيشتيو نحنا من حدار لنا نبر لنا ندري انتي لك يخم دزارب ጨኒቅني اي بحالنيو اندي حب قادي فوا واتي خمس زرا اندي حب ጨኒቅዋ تهبلنا دقنا خنا ابينا توم قداموت نحنا يكونون اتوم نحنا زبلتهم كنت هبلنا إنا خوفتي لو ما أنت ولا خوفتي كن حقزها بسلبي أول قم بقد سب أكون أي بحالنيو حوي حامي من أي تسقطن أي رأس جيرو ناي دم جيرو كم زند قبلت كم يجيرها تنبرو أسخاتكم كفرديتو بونديكو تقرأي نعويتو كلنا تقارو تقارو تايموني حوي أب إيرتراز تولدنا إنا نحنا نهلك بقل صوت عند أنت كم بزارب تاني أنا حقوسوني بجاخاتكم أنا نايتم قدامه تايبين له نايتم ثلاثة توليدهم تبلا دلا نحن أنت خوينا إدنا اللي رفيحنا تفلت أنا بإدنا بلي عسدي بإدا دي بلي عسدي سديدة هلا تفلت أنا فاميلي وتفلت حافتون هلكم وات إيه زاربه كابز أنت أنا خابقت أيك اللي عموت أنت أخبر ولا دي تاي تفلت حوات لنا يو أب كل عالم حوات لنا يو
ስለ ዘይዛረብ ሶሻል ሚዲያ ወጪ ሓደ ሰብ ኣይዛረብን ኢልካ ምኩሕኩሕ ግን ጽቡቕ ኣይኮነን እግዚአብሔር እውን ኣይፈትዎን እንደዕ ካብዝ እንታይ ምኽብለካ እዚ ይመስል እንደዕ ኣነ ካብዝ ንላዕሊ ክዛረብ ኣይደሊኒ በቃ ዝንመስል ተቃለያ ይዝሓውል በቃ ሕጂውን ምስ ሰማዕኹ ብዙሕ ይጨኒቕኒ በቃ ክወፅእ ተገዲደ እምበር ኣነ ንመጀመርያ ሶሻል ሚድያ ኣቲ ኣብ ገዛ ኮይነ ይሰርሕ ነይረ ይቕርታ ሕጂውን ዛረብ እቶም ቀዳሞት 4 ኣይንፈልጦምን ደቂ እዚ ናይ ዳሕራዋይ ግን እመነኒ እብለካ ደም ፀቕጥ ገይሩ ደም ብዝሕ ገይሩ ናይ ርእሲ ፀቕጥ ገይሩ ኣብኣስ ምስዑ ስለ ዘለው ንበይኑ ስለ ዝረኣይቶ እመኑኒ ሕዋተይ ተትርእይዎ መሓዘን ክብሉ ነይርኩ ናይ ርእሲ ጭንቀት ገይራ ክስተየራት ሕጂውን ደድሕሪኡ እንዳኸደት ምንባር ከሊኣት በጃ ዓገብ ድብለና ሰብሲእና ንሕና ጨኒቕና ዓገብ ዝብላ ሰብሲእና መሪፅካ ኣይትዋለድኒ ኻ ወዲ ኣብ ድኾነ እዩ ዘእትወካ እወይ ንሕና እውን ይባትና ሰለስተ ፊዮር ኣይንፀልኦምን ኢና እንድሕር ጨኒቕዋ ንህለና ንሕና እቶም ደቅና ዝበለቶም ንህለና ሎማዓንቲ ኣለና ፅባሕ ኣለና ብኩሉ ኣለና ግን ተሓውና ትግደፎ ክነብር ትግደፎ ብሰንከዓ ዓዲ ክቕይር ይግደድ ኣሎ ብሰንከዓ ምንባር ከሊኣቶ ፍቲ ዓዲ ብጣዕሚ ሕማቂ ቂም ፅባሕ ንጎ ከመይ ጌራ ምሳና ትርእየና ነደይ ትፈልጣ ንዓና ትፈልጠና ንብለውና ቤተሰብ ትፈልጣ ኣይፈልጥን ትብል ደላ ትፈልጣ እንድሕር ገዲፋቶ ደኣ ቆራባይ ኣይኮነ ጠጠው ኢሉ ይተርፍኒ ኣነ ገዲፈካ እሞ ብድሕሪኻ ደንዴረብቲ ኣይትብቆል ኣይበሃልኒ ታሽግር ኣሎ ወዲ እንዲሁ ብሕጂ ግን ገዲፍዋ ደሎ ናይ ጥዕና ሽግር ገይሩሉ በቃ ናይ ጥዕና ሽግር ተገይሩ እንታይ እሞ ክገብራ እዚ ይመስል ዝሓወይ ሓፍቱ ነቲ ሰብኣይ እያ እታ ትዛረበላ ሰሚዕኹም ኣይኹም ማዕረኽ እንደይ ተቆጢዓ ትዛረበላ ካብኡ ከዓ ሓሳዊት ምዃና ታሰወይቱ ትግራዋይ ንሃለ ኤርትራዊ እየ ኢሉ ኣታሊልኒ ቤተሰቦም ኣይፈልጦምን እያ ኢላትና እዚኣ እንታይ ትብለላ ብናይ ኣደይ ኢድ በሊዓ እያ ብደንቢ ገይራ ኣሕዋቱና ኣዲኡ ቤተሰቡ ትፈልጠና እያ ካብኡ ከዓ ጓል 28 ዓመት እያ ኢላትና ነይራ ሓቀይ እዚኣ ሓፍትኻ እንታይ ትብለላ ኣዶ 7 ቆልዑ ከም ዝኾነት እያ ትሕብርለላ ቅድሚቲ ኣቦ 3 ደቃ 4 ቆልዓ ወሊዳ ከም ዝፀንሐት ከም ዝመፀቶ እያ ትዛረብለላ ጓል 28 ዓመት ኣዶ 7 ቆልዑ ኮይና ማለት ብጣዕሚ ዝገርም ሓቂ ዘረባ ኣብዚ ቲክቶክ ብልሰርሑ ቪድዮታት ብኡ ትሪኣ ተለኻ ኣብ ትግራይ ተወሊዱ ዝዓበየ ትግራዋይ ምስኣ ክነብር ኣይክእልን ወይ ደኣ ምስኣ ተወሊዱ ዝዓበየ ባህሪ እውን ተመሳሰል ስለ ዝኾነ ክኢሉዋ እንተኮይኑ እምበር ኣዝዩ ከቢድ እዩ በቃ ወላዚ ሓፃውን ብርግዖ ጋዕ ለብለት እንድያ ትመፅእ እያ ዳ ብምሉእ ሓፃውን እዩ ሕዚ እዚ ኩሉ ወርቅታት ንዓም ፅላብለት እያ ተገርፎ ማለት منو سبز حاس أول زجبرونه هم تزوالكم يو تحساسات أجاب زلوان يسمعني أنا فليت زخانة تقوان ستيتي كأخ حزي حفر كي ولا تفتي دحر تزاروت إزجار من برد دحن زحلفة تنالي ده تقول سمعوا منتهيتوا لله بس قال عم نجر تعرق ناس لزلنا تبزلوا مع عند ساعات إتم فتوتنا تي إتم فتوتنا السبعين بقى تحجزوا بقى تعرقنا لنا كذا حد ساعات جن بقى أفكم حزنا أفكم حزنا معنا لنا نجيبناكم من أفكم ولينا هنا شحق زين عايزين بيلا تقولكم ولا حنتفرقوا يوم حفيركم من طريقكم لازم بقى نحن ولينا هنا عين فعلا لنا على سبيل الحرب عين فعلا لنا سمعكم معكم ملقتان تايتو لله كأخا بليز سابسكرايبنا لايك غيركم حلفو زحفتنا تقلبت أن بلقجة زبها المسلة هي يالله سلمنتاي بعلا أي أفازي حزت بعلا أي أنا محرامي دي أمس يا أسفا أي أبودك أتصرف نيرا كالي سمتاي زي جوار أفكم حزناتو لله بتعميز قرم بعل خيخ أفغت حزنيرك شكرينا قف كما حمام زحزار درهوسي صبا يكونن هو انكو عدس ولكي انكو خالق ان محاركي إنا خنولك شكرينا أفتي ناس عرفتو زصرحة فيديو كم زقانة أتنبر كم زي تسأل أيو زر نيرو نحرس توعيلكم اللو مارتي أني آيات تصرفوا نيرا بتعم هم زقانة هاتيو لر نيرو كأوتا أي خبل دلينا تيمال اختي أو حدار من بقاس من قناس زي مسمع خقات أمي خيلي انتانا آسا جين سوات بيتسب ويش ما قل غير خاخد فوت حنيكا
انت خوينو بعلخا ክትፈትሖ ነካ ሰብ ክትወጥ ይብልካ በቃ بعلخا خلتኻ ክትፈትሖ ነካ ተሓዳር ንክልተኻ ስለ ዝምልከት ካውን ተሓለፈ ከዓ ቤተሰብ ሽማግለ ክትገብር ነካ እንበርና ማሕበራዊ ሚድያ እንድሕረምፂ خلاص ጸርፍ በጽሕኻ ተመሊስኻ በሓንሳብ ልምንባር ዓውይ ተጽዕኖ ኣለዎ ኢለ የዛምን እና ደቂ ዓበይቲ ሳብስክራይብ እና ሼር ላይክ ከዓ ኣይትረስዑ ካው እስኪ ናብ ዝቆልዓ እዚ ክሕልፈኩም እና ስሓቀ እና ቃለደ ዝሕልፎ መልእክትሲ ብጣዕሚ ይዝገርመኒ ካው ኻስ ምስ ዕድሙ እውን ዘይማዛዘን ብጣዕሚ በሊሕ ቆልዓ እዩና ናብዛ ቪድዮ ክብለኩም ዘድልየኩም ወሲድኩም ብፍላይ ደቂ ኣንስትዮ ካለይ ድማ ስሒድኩም ሕለፉ ሳብስክራይብ እና ላይክ ድማ ከይትርስዑ ክብራት ኣሕዋተይ ሰሰናይ ንዓኹም በስደት ያለነው እዚሁ እንጋባለን ኢትዮጵያ ያላችሁ ደግሞ እዛው ራሳችሁ እንችላችሁ ተጋቡ እውነቴን ነው እኔ እኮ አሁን ሳስበው እኛ እዚህ እንለፋለን እዛ እነሱ ተኝተው ይጠብቁንና ከዛ አያፍሩም እጃቸውንም እግራቸውንም ዘርግተው ያገቡና ቅመሞችም እዚህ ለፍተው ማዲያት አውጥተው ጥራው ግረው ጠቆር ሆነው ሄደው እዛ ወንዱ ቁጭ ወይ ጠብቃታል ይጋባሉ ከዛ የኛን ብር ያባሉናል አያዋጣም እዚህ እኛ የምንሰራው እርስ በርስ እንጋባለን እንደምንም ተስማምተን እዛ የምትተኙት ተጋቡ ከኔ አይመለከተንም እዛው አያዋጣም ፍትሃዊ አይደለም ምክንያቱም ስቃይን የሚያቃጥ እዚሁ የሚሰቃይ ያለ ሰው ስለሆነ ገንዘብ እንደው ብንበላ እንኳን እሷ የኔን ብር ብበላ እኔ የሷን ብር ብበላ እንኳን በምን አይነት ስቃይ እንደሚመጣ አውቀዋለሁ ታውቀዋለች እዛ ግን ተቃራኒ ሰው ጋር ከሆነ ግን አታውቁትም እዚህ ከቀጣል እንደዚህ ቅንጥስ አድርገ በያረው ግቢ አመጣው ስለሚመስላችሁ አያዋጣም ቀማሟ እዛ እንደዛ ስለሚመስላችሁ አረቦች ዝም ብለው ሲወጡ 20 ብር ሲገቡ 50 ብር ወደ ሽንት ቤት ሲሄዱ 100 ብር ጣል ያረጉ ይሰጣሉ ስለሚመስላችሁ አይቻልም ወደ ኢትዮጵያ አያገቡም እዚሁ እንግባባታለን ቢያቋርጥ እንኳን እያስመጣን ወዲሁ እናገባለን እንጂ ኢትዮጵያ ያለ ማያዋጣ